سلام تعنا قبل كم يتغنوا سلام تلو بعلمود تسفاي نالبات كلمي سلامتا كمو كلمي مدبنا من جمار مالتي دمسي بزي زوان ربشا بزي زوان اي دحريت باكراوند صبورس معكم تلو يا اب كومنت ابتي لايف ناي لايف شات تتصحف لي بوي مالتي ثانك يو يا دمسي كمي يالو دمسي اللي سمعت اللي هتصحف لي بوي مالتي اوكي ثانك يو ساعتنا اخير له سو مجمريا سلام كم يتغنوا نتوم جوين تقبر زلو نقول لغاتكم نتوم سلام لكم ونسلام تاب لايف شات صحف زلوهم مالتيو يا كم تفلتوا زي كاب توتو تريدس وترو قدام كابهاتكم نابهاتكم بناتكم فورن غوسغواسن سبونسر تغيرو بستفراليو تمهارو ناي توتو تريد سبونسر تغيرو نابهاتكم زقرب ناي ويكلي analyses كم اون بزعبا تريدينج بزعبا ابيت بزعبا فاينانشال ماركت ايهن ميهن نبلولو لايف مدبي مالتيو لومي بمغنيات حدش عامت فليز بلا مدبي يخلونا اب دحري اب سكرين كم تريو زلغون قدم ابيلنا ابزي لايف كلاسناتنا بزعبا انتاينا ديسكس كنقبر بزعبا انتاينا كنزاررب زبل ارساز قلص لكم كوني مالتي سو اتي وحسنت نمهلاو مالتيو كلمي مدبنا مجمارنا this life is only for educational purpose. It's not financial advice and I'm not financial advisor. بزعبا finance بزعبا جنزب عبيت سلنزارب ازي نتمرتاوي تراي علامة زقبرة مدبي مالتيو زخون الريسك ابزي نزاربولو نتنكفور استات تمركزكم كتوسدو ناتكم حلافنتيو زخون حلافنت توتو تريد سوسد ايكونن سو ابدحري كم تريو زلهم نوت اغميت اللغو ابز خلاص بزعبا انتاينا كنزارب ويكا بزعبا انتاينا ديسكس كنقبر لومي مجمري حدا نطبي كذا خرركم ويكلعللكم فتو زيناي لومي لايف كلاسنا بناي توتو تريدس ناي VIP فيميل ستودنتس سبونسر تغيرو نبغاتكم زقرب دلو مدبي سو سبونسرات اللوو ابكتاشن 25 مسانا تمرتي جنبرا كومون ابكتاشن 26 ابز مصو لحدش عامت ون اب مجمار دلو اريك انستيو سبونسرز غبرو لايفي مالتيو سو ابز لايف ناتنا لومي بزعبا انتاينا كنزاررب نزبل متوي كلونايو بزعبا حدش عامت عملكيتو تريدرات اب حدش عامت انت غبرلو زبل مالتيو قال نيغدي انتايو بزعبا انتاينا نزاررب زلنا ناتو استفرالي حدش سبات كلونا هولي ما مونغونا سو نزي عملكيتو بزعبا انتاي نزارب كم زلنا بزعبا فاينانشال ماركت كانت تنكفينا مالتيو قال نقدي اب فاينانشاوي علم نحابشا دك انستيو زيادة عاب عدل يخفت سلمنتاي زبل ارستو كان لعلنا لهم مالتيو ابايتا زلو حقيو كتنكف زلو ورستيو سبونسر ناتنا وندك انستيو حواتنا سزوانا مالتيو كم رابعي نطبي مدبات توتو تريدس ابكتاشن 26 انتاي يمثل علاماتاتو نتريدرات نغلغاتكم نغلاتنا خربح زخيل نقر كنتم كفينا ان كم حمشاي اموداتا نريو نقر توليها بزعبا
ናይ $100 ስልማት ንክልተ ሰባት ክንህቢና ان ናይ ሕቶን መልስን መደብ እውን ክህልወና እዩ ማለት እዩ ሶ ሙቕ ዝበለ ላይፍ ይኸልወና ሶ ነዚ ላይፍ ብምግባር ክጅምሩ ትኽእሉ ኢኹም ናብ ብዙሓት ሰባት እቲ ኣልጎሪዝም ናይ ዩቲዩብ ንኽባፃሕ ስለዚ ሕግዝ ማለት እዩ ان ከም ትወትሩ ዝብለኩም እውን ኣብ ከባቢኹም ሻሂ ቡን መሳሊ ከነቓቕሓኩም ዝኽእል ሪላክስ ኮንኩም ዚ ላይፍ ተኸታተልኩም ተመራፂ እዩ ማለት እዩ ቢኮዝ ብዛዕባ ዕብየት እንድሕር ዳኣ ተኾይኑ ባይ ዲፎልት ናትና ባክግራውንድ ፍሊ ዝበለ ስለዝኾነ ኣእምሮና ቀልጢፉ ዘይክቕበሎ ክእል እዩ ስለዚ ስትረስ ክስማዕና ክእል ንሕጂ ሶ ኢንጆይ እንዳገበርኩም ዚ ላይፍ ተኸታተልዎ ማለት እዩ ኦኬ اوكي سو ቅድሚ ላይፍ ናትና ምጅማርና ባይ ዘወይ ናይ ሕቶን መልስን መደብ ስለ ዝህልወና ኣቐድም ኣቢልኩም ሕቶታት ናትኩም ኣዳሊኹም ተፀኒሕኩም ተመራፂ እዩ ኣን ኣብ ናይ ሕቶን መልስን ምስ በፃሕና ድሕሪኡ ኮፒ ጌርኩም ፔስት ምግባር ጥራይ ይኸውን መፅሓፍ ምሕሳብ ኣይድልየኩምን ማለት እዩ ሕጂ መጀመርያ በቲ ቀዳማይ ኣርእስቲ ናትና ክንጅምር ብዛዕባ ምእተዊ ፋይናንሻል ማርኬት እንታይ እዩ ان ኣብ ሓድሽ ዓመት which is 2026 ኢና ናቱ ዘለና so እንኳዕ ናብዚ ሓድሽ ዓመት 2026 ኣብፅሓና ማለት እዩ ان ዓመተ ሰላምን ዕብየትን ክገብረልና ከዓ ሰናይ ምኞተይ ማለት እዩ so ከም ትሬደራት ኣብ ነፍሲ ወከፍ ሓድሽ ዓመት ካብ ናተይ ዘለኒ ባክግራውንድ and ካብ ናተይ ተመክሮ ማለት እዩ ኣብ ነፍሲ ወከፍ ሓድሽ ዓመት ዝተፈላለዩ ትሬደራት ዝተፈላለዩ ዓላማታት ሒዞም ዝብገሱ ትሬደራት ተላለዩ ኣለኹ ማለት እዩ ንውሕ ዝበለ ስለ ዝፀናሕኹ ዝተፈላለዩ ዝተወሰኑ ዓመታት ከምዚ ናይ 2026 ሕጂ ንሓልፎ ዘለና ሓሊፈ ኣለኹ ዝተፈላለዩ ትሬደራት እውን ምስ ሓደስቲ ትሬደራት ተላለዩ ኣለኹ ማለት እዩ ሕጂ ከም ትሬደራት ብዙሕ ግዜ ትሬደራት ንዓይ ዝገጥሙኒ ኣብ ሓድሽ ዓመት ከምዚ ዓይነት ስእሊ እዩ ዘለዎ እንታይ ዓይነት ስእሊ እዩ ዘሎ ኣብ 2026 ኣነ ክቕየረ ህይወተይ ክቕይረ ኣነባብራይ ክቕይረ ኣመጋግባይ ክቕይረ እቲ ናተይ ሃቢትስ ቤዚክ ዝኾኑ መሰረታውያን ዝኾኑ ሃቢት ናተይ ክቕይረ ዘለኒ ሕማቕ ውልፍታት ከወግደ ዝብል ፅቡቕ ዝኾነ ሞቲቬሽን ሒዞም እዮም ዝብገሱ መብዛሕትኡ ግዜ ማለት እዩ ሶ ዋላኮ ኣብቲ ናይ ማቹሪቲ ዝተፈላለዩ ኣብዚ መምሃራን ዓበይቲ ሰባት ክትህልው ትኽእሉ ኢኹም ማለት እዩ በት ሓደ ነገር ፋክት ኣሎ ሓደ ሓቂ ማለት እዩ ንሱ ከዓ እንታይ እዩ ሞቲቬሽን and consistency ይፈላለዩ እዮም ሕጂ ሞቲቬሽን ንሓደ ወርሒ ድሕሪ ጥሪ ምሳኻ ይፀንሕን እዩ ምክንያቱ ባይ ዲፎልት ደቂ ሰባት ብተፈጥሮ ማለት እዩ ናትና ስምዒት ናትና ሃዋህው ናትና ሙድ ማለት እዩ ዝተፈላለዩ እዩ እንደን እዚ ዝኸተሎ ከዓ ሎሚ ሞቲቬትድ ትኸውን ሎሚ ክቕየር እየ ከምዚ ክገብር ኢልካ ፕላናት ተውፅእ እሞ ድሕሪኡ ድሕሪ ወርሒ ከዓ ተመሳሳሊ ሂወት ትነብር ይስልችወካ ትረፍዶ ሓደ ወርሒስ ዋላ ሓደ መዓልቲ ሎሚ ብጣዕሚ ከምዚ ክገብር ኢልካ ፕላናት ተውፅእ እንደን ንፅባሕ ደይ ተግብሩ ሰባት ኣለዉ ማለት እዩ ሕጂ እንታይ እዩ ባይ ዲፎልት ወዲ ሰብ ተመሳሳሊ ስምዒት ኣይኮነን ዘሎ ልክዕ ከምዚ ኩነታት ኣየር ተቐያያሪ ዝኾነ ናይ ስምዒት ሃዋህው እዩ ዘለና ማለት እዩ and that's why motivation ኣብዚ ሕጂ እዋን ብዙሕ ሰብ motivated እዩ that's why ንሕና ናይ 2026 ናይ ትምህርቲ መደብ ናትና ኦልሬዲ ኣቐዲምና ቅድሚ ሰሰቕነ ክልተ ቀነ ዝኸውን ወዲና ዘለና ማለት ምክንያቱ ኣብዚ ሕጂ እዋን motivated ኮይኑ ናብ ናትና ክላስ ሰብ ክኣቱ ይንደሊና ሰብ ፕላን ገይሩ መደብ ገይሩ ካውቲና እንደለ ማለት ድኾነ ክላስ ኣይንቕበል ድኾነ ተምሃሮ ንቕበል የለናን ስፔሻሊ ኣብዚ ጀንቢሩ ዝፀንሐ ምዝገባ ማለት እዩ ሶ ሞቲቬሽን ድሕሪ ጥሪ ምሳኻትኩም ኣይክፀንሕን እዩ ሞቲቬትድ ጥራይ ምዃን እኹል ኣይኮነን ፕላን ምውፃእ ጥራይ እኹል ኣይኮነን ኮንሲስተንሲ ክህልወኩም ክእል ኣለዎ ከም ትሬደራት ከም ኣብ ዕብየት ዝርከቡ ዘለዉ ሰባት ንሕራትኩም ኮንሲስተንሲ ክህልወካ ክእል ኣለዎ ኮንሲስተንሲ ከንታይ እዩ ሓደ ነገር ዋላ እንዳሰልችወካ ከሎ ቅጭ ኣምፂልካ ከሎ ማለት እዩ ተንሲኢኻ ምስራሕ
سجومتي موساد مزعف من باب تغين مزعف من باب جيم غاد تغينو جيم غاد باكتيس مقبار تغينو باكتيس مقبار مصنع تمرت تغينو تمرت مصنع كونسيستنسي يبال داس مسبلكا طراي زيكونس ابز سيرچوكا كيچ ابزم صالكا غزي نحاده ነገር ክትገብሮ ከለኻ ኮንሲስተንሲ ተባሂሉ ይጽዋዕ ስለዚህ ኣብ ክንዲ ሞቲቬትድ ምዃን ኮንሲስተንትሊ ነትናትና ኣብ 2026 ክንገብሮ ኢና ኢልናዮ ዘለና ክንገብረሉ ንኽእል ባይታታት ምጥጣሕ ከድልየና እዩ ማለት እዩ ሶ ያ እዚ መደብ ብኣቨሬጅ ክረአ ከሎ ካብ 500 ክሳብ 1000 ሰባት ምስተለቀቀ ከኣተልዎ እዮም ዝተፈላለዩ ሰባት ሓደስቲ ክኾኑ ከሉ እዮም ሶ ንግዲ እንታይ እዩ ዝብል ምትንካፍ እውን ዘይክጎድእ ይኽእል እዩ ማለት እዩ ትሬዲንግ እንታይ እዩ ትሬዲንግ ብዙሕ ግዜ ብዛዕባ ትሬዲንግ ኣብዚ ቻነል ብፍላይ ብዛዕባ ትሬዲንግ ኢና ንዛረብ ብዛዕባ ስትራቴጂ ብዛዕባ ፋይናንሻል ማርኬት ኢና ንዛረብ ስለዚ ንግዲ እንታይ እዩ ንዝብል ኣቕልል ቢለ ክገልፆ ተኮይነ ኣብዚ ዓለም እቲ ናትና ኢንታየር ዌልዝ ዝበሃሉ ወይ ከዓ ናይዚ ዓለም ብምሉእ ሃፍቲ ገዛይ ትበሉ ወርቂ ትበሉ ብሓፈሻ ናይ ዝተፈላለየ ሃገራት ሃፍቲ ብሓፈሻ ናይዚ ዓለም ሃፍቲ ኣብ 2024 2025 ድወፀ ፀብፃብ ማለት እዩ ናብ ከባቢ 500 ትሪልዮን ዝኸውን ሃፍቲ እዩ ዘለና ናይ በዓል ኣሜሪካ ቻይና ናይ ኩሉ ዓለም ኢና ንብል ዘለና ኦኬ እቲ ብንእሽተይ ዝረአ ይኮነ 500 ትሪልዮን ከዓ ኣዝዩ ብዙሕ እዩ ብጣዕሚ ብዙሕ ቁፅሪ እዩ ሶ ሃፍቲ ናይዚ ዓለም 500 ትሪልዮን ድሕር ዳኣ ተኮይኑ ካብዚ 500 ትሪልዮን ካብ 60% ክሳብ 70% ኣብ ፋይናንሻል ማርኬት ተደኪኑ ዝርከብ ኣብ ፋይናንሻል ማርኬት እዩ ዘሎ ኣብዚ ንሕና ንዘራረበሉ ዘለና ንንግዶ ዘለና ፋይናንሻል ማርኬት ፋይናንሳዊ ዕዳጋ ኣብኡ እዩ ተደኪኑ ዝርከብ ማለት እዩ ወይ ከዓ ኣብኡ እዩ ዝርከብ እጂ ዝኽንብል ኮና ኣዝዩ ብዙሕ ዝኾነ ሃፍቲ ኣብዚ ፋይናንሻል ማርኬት ኣሎ ንብል ኣለና ማለት እዩ ሶ ፋይናንሻል ማርኬት እንታይ እዩ ፋይናንሻል ማርኬት ነዚ 60 ክሳብ 70% ዝኸውን ሃፍቲ ናይዚ ዓለም ደቂ ሰባት ንኽገዝእዎን ንኽሸጥዎን ገዘእትን ሸየጥትን ዝራኸብሉ ማእከላይ ቦታ ፋይናንሻል ማርኬት ተባሂሉ ይጽዋዕ ፋይናንሳዊ ዕዳጋ ተባሂሉ ይጽዋዕ ማለት እዩ ስለዚ ንሕና ከም ትግርኛ ኮሚኒቲ ከም ትግርኛ ዝዛረቡ ሰባት ዝተፈላለዩ ቋንቋ ብዝራብ እንታይ ባላ የብልኒ ብሓፈሻ ኣብዚ ቻነል ብዛዕባ ትግርኛ ስለ ዝዛረብ እዩ ከም ትግርኛ ዝዛረቡ ሰባት ኣብዚ ቻነል ከመይ ጌርካ ኣብዚ ፋይናንሻል ማርኬት ኣብዚ ካብ 60 ክሳብ 70 ዝኣክል ሃፍቲ ናይዚ ዓለም ዘለዎ ፋይናንሻል ማርኬት ከመይ ጌርካ ትሬድ ትገብር ከመይ ጌርካ ትነግድ ከመይ ጌርካ ተውፍር ከመይ ጌርካ ኢንቨስት ትገብር ኢና ንዘራረብ ዘለና ስለዚ ንግዲ ብሓፈሻ ኣብዚ ፋይናንሻል ማርኬት ከመይ ጌርካ ተሳታፋይ ትኸውን ተሳታፋይ ምዃን ጥራይ ዘይኮነ ዕዉት ተሳታፋይ ትኸውን ነፅናዓሉ ንመሃረሉ ዓውዲ ትሬዲንግ ተባሂሉ ይፅዋዕ ወይ ከዓ ንግዲ ተባሂሉ ይፅዋዕ ማለት እዩ ሶ እዚ እቲ ብዛዕባ ትሬዲንግ ብሓፂሩ ክግለፅ ከሎ እዩ ማለት እዩ ንስፍሕ ዝበለ ኢንፎርሜሽን ከዓ ኣብዚ ቻነል ናትና ኣትኹም ክትማሃሩ ትኽእሉ ኢኹም ብዛዕባ ንግዲ እንታይ እዩ ሾርት ተርም ሎንግ ተርም ስትራቴጂ ዝተፈላለየ እንታይ ዓይነት ኣፕሊኬሽን ትጥቀም እንታይ ዓይነት ሲስተም ትጥቀም እንታይ ዓይነት ፕላትፎርምስ ተጠቂምካ ኢኻ መፅናዕትታት ትሰርሕ ዝብል ኣብዚ ቻነል ኣብዚ ናይ ቶቶ ትሬድስ ኣትኹም ኣብቲ ኮርስ ዝብል በተን ክትረኽብዎ ትኽእሉ ኢኹም ማለት እዩ هراي كابز قصيلنا بزعبا نقدي أب فاينانساوي عالم نحبش هذا كنشيو زيادة عبي عدل يخفت سلم تايز بالعرسي كنزارب كنفتنينا مالتي هذا فاكت هذا نقولكم تقولنا هذا استرجع جزء حق مالتي يا نقول نقدر ناس تقوم بليز So, إذا حق أنتايو توتو تريدس بوشتي ناي كرياتر وكان نايتهم ناي سب شانلات ناي تيب شانل بوشتي داتا يريكاي كندي percent يوم دك تبعتيو كندي percent يوم دك انستيو نزي مدب سكاتل وزلو زبل يريكاي مالتو
ان ابز حلفه مستفلاليو ناي تجرينيا ቻነላት ብዛዕባ ፋይናንሻል ማርኬት ብዛዕባ ትሬዲንግ ዝምህሩ ክነጻጽሮ ቀኒ ኣለው ሶፍትዌራት ከምኡ ኢንፎርሜሽን ዳታ ዝብሉካ ማለት እዩ ሶ ላይክ ብዝሐጉስ ኣጋጣሚ ኣብዚ ናይ ቶቶ ትሬድስ ማለት እዩ ብዙሓት ደቂ ኣንስትዮ ተሳተፍቲ እየን ዘለዋ እጂ ብዙሓት ተሳተፍቲ እየን ዘለዋ ክብለኩም ከለኹ ኣብ ናትና ናይ ግሊ ክላስ ኣብ ውሽጢ ንመሃሮውን ምስ ካልኦት ናይ ፋይናንሻል ማርኬት ዝምህሩ ሰባት እናፂርካ ክትሪኦ ከለካ ብዙሓት ደቂ ኣንስትዮ ተሳተፍቲ ኣለዋን ኣብዚ ናትና ቤት ትምህርቲ ማለት እዩ ወይ ከዓ ኣብዚ ናትና ሜንቶርሺፕ ማለት እዩ ኣብዚ ቻነል ከዓ ናብ ከባቢ 15% ዝኸውን ኣብዚ ሓለፈ 2025 ማለት እዩ ደቂ ኣንስትዮ ተኸታተልቲ እየን ዘለዋ ካብ ዝገርመኩም ክንጅምር ኮልና 2025 ክንጅምር ኮልና 4% ጥራይ እየን ደቂ ኣንስትዮ ተሳተፍቲ ነይረን ኣብ ትምህርቲ ማለት እዩ ሶ بزحقوس አጋጣሚ ብዙሓት ደቂ ኣንስትዮ ተሳተፋ ኣለዋ ማለት እዩ ሕጂ ኣብ ንግዲ ኣብ ፋይናንሳዊ ዓለም ሓበሻ ደቂ ኣንስትዮ ዝያዳ ዕድል ዝኸፍተሉ ምክንያት እንታይ እዩ እንዳሕርዳተልና መብዛሕትናቶም ደቂ ተባዕትዮ ሓበሻ ደቂ ተባዕትዮ ሰብኡት ይጨኑ ማለት እዩ ናይ ሰብኡት ስራሕ ንሰርሕ እዚ ክገብረና ዝኽኣለ ምክንያት እንታይ እንዳሕርዳተልና ኣብ ገዛ ኮፍ ኢላ ናትና ሃዋህው እናተኸታተለት تعبي عدس لزلاتنا مالتي حجيتي رياليتي تمسي ناسي بمزحت ناسي عديتاتنا بجزا خوفي لنين وراي جزا نسرح ناي جزا سرح نسرح بوتاتنا خابرها وفي رومديوم كابد الجوز يوم سريحهم يأتوا مالتي تدرس أنا أكايد أنا زي مثل أبزح جوان من البعض أبزي عربا وعلم تمسينا كل سبيل سرح قاتنك إنشي إكسترملي معرفتهم دك تبعتي نسرحها جن ستيل ولا عند سرحة خلوا أبتجزا نتوم كلعو زكنا خنو ناي جزاس بزح جزي سرح لسرحة تناديت هاتنا ينزغنا مالتي وشيز تندك إنشتي حواتنا مالتي هجي حنت قال نسيتي أبجزا أخوينا عند حرداء وراي جزا تسرح تليا أبجزا أخوينا كسرح له تخيل سرح مفتار هذا أزيو حجاز نجاري مالتي ويون أبجزا خوفي لا قلنا تناي ናይ ገዛ ስራሕናታ ጎን ናቱ ብዛዕባ ትሬዲንግ ብዛዕባ ፋይናንሻል ማርኬት መጽናዕሲ ካብቶም ደቂ ኣንስትዮ ካብቶም ደቂ ተባዕትዮ ንላዕሊ ነተን ደቂ ኣንስትዮ እዩ ዓቢ ዕድል ዝኸፍት ማለት እዩ ምክንያቱ ሪያሊቲ ናትና ደቂ ኣንስትዮ መብዛሕተን ኣብ ገዛ እየን ብዙሕ ስራሕ ዝሽፍና ማለት እዩ ስለዚ ኣይከምትን ሪያሊቲ ከምቲ ናትና ንደብሮ ኣይከምቲ ንሕና ኣናባብራና ደቂ ኣንስትዮ ይሳተፋሉ የለዋን ማለት እዩ ልዕሊ እቶም ደቂ ተባዕትዮ ልዕሊ 50% ማለት እዩ ደቂ ኣንስትዮ ክኾና ይግባእ ዋይ ቢኮዝ እቲ ኣናባብራ ናትና እውን ነተን ደቂ ኣንስትዮ ናብ ፋይናንሻል ማርኬት መፅአን ንክመሃራ ዝደፋፍእ ስለዝኾነ ማለት እዩ ሶ ዋላ እውን እንድሕር ከም ሓፍቲ ኣነ ሪኮመንድ ዝገብሮ ሓፍተይ ብዛዕባ ፋይናንሻል ማርኬት ክትመሃር ብዛዕባ ትሬዲንግ ክትመሃር ሓደ ካብቲ ዝመኽሮ እዩ ዋይ እንድሕራተልኩም ፅባሕ ንጎ በዓልቲ ሓዳር እንድሕርዳእቶ ኮይና ኣብ ገዛ ደቂ ኣብ ትዕብየሉ እዋን ስፔሻሊ ኣብ ግዜ ሕርሲ ቆልዑ ኣብ ምዕባይ 4 ዓመት ገለ ክሳብ ዝበፅሑ ኣብ ገዛ እዮም ኮፍ ዝብላ ስለዚ ኣብ ትሽዑ እዋን ጎኒ እቲ ኣናብራናታ ትሬድ ክትገብር ትኽእል እያ ማለት እዩ ሶ ዓቢ ዕድል እዩ ስፔሻሊ ከዓ ምስቲ ናትና ኣናብራን ናይ ኣዴታትና ሂወት እናፂርካ ክረአ ከሎ ዓቢ ዕድል እሞ ኩላትና በቲ ንኽእሎ ጎስጓስ ክንገብር ክላቦ ክንፈቱ ማለት እዩ ኦኬ ሶ ያ ኮመንት ቼክ ክገብር ምናልባት ያ እዚ ላይፍ ናብ ብዙሓት ሰባት ምታን ክበፅሕ ላይክ እንድሕር ተገይርኩሞ እቲ ኣልጎሪዝም ናይ ዩቲዩብ ሲስተም ናይ ዩቲዩብ ማለት እዩ ቡስት ክገብሮ ክእል እዩ ናብ ካልኦት ሰባት ላይፍ ኣለዉ እዞም ሰባት እዚኦም ክብሎም ክእል እዮም اوكي thank you guys كلاتكم سلام تبلو زلهم ان كلاتكم كومنت تقبروا زلهم ابتي لايف شاتون امسجن thank you اوكي سو نابت غصالي
ናትና አረስተን ከይና ምናልባት አብዛና ይደቀን ስትዮ አብስል ከነብላግን ደሆነ ሐሳብ እንደሆነ አልኩም እስኪ ጻፉልኝ ማለት እዩ ብርግጽ እቲ ቁጽሪ ናብ ከባቢ 15% ይዘሎ ኣነ ግን ትሬዲንግ ዝያዳ ካብቶም ደቂ ተባዕትዮ ንላዕሊ ነተን ደቂ ኣንስትዮ ሓጋዚ እዩ ዝብል ትርዲት ኣለኒ and by the way ምስ ካልኦት ኣናፂርካ ብጣዕሚ እዩ ውሑድ ካብ ዝተፈላለዩ ናይ ፋይናንሻል ማርኬት ዝምህሩ መምሃራን ናትና ኣብዚ ናትና ኮሚኒቲ ናይ ትግርኛ እውን ዳታ ኣለኒ ደቂ ኣንስትዮ ብዙሕ ኣይሳተፋን ዝብል ማለት እዩ ኣብዚ ናይ ቶቶ ትሬድስ ክንሪኦ ከለና ግን ኤክስትሪምሊ ብዙሓት ደቂ ኣንስትዮ እየን ዘለዋና ኣብ ላይፍ ይኹን ኣብ ኮመንት እውን ናተን ተሳታፍነት የርእያን ማለት እዩ Okay. So መደባት ናይ ቶቶ ትሬድስ ኣብ 2026 እንታይ ክመስል እዩ ዕላማታቱን ዝብል ኣርእስቲ ዘለዎና እዩ ሶ ምናልባት ዘሐጉስ ዜና እውን ክኸውን ይኽእል እዩ ምናልባት ቅርብ እውን ክብለኩም ይኽእል እዩ ሎሚ ነካይዶ ዘለና ናይ ላይፍ መደብ ምናልባት ናይ መውዳእታ ላይፍ ናትና ክኸውን ይኽእል እዩ ብናይ ቀዳም ትምህርቲ ናትና ንገብሮ ማለት እዩ እቲ ምክንያት ከ እንታይ እዩ ብዛዕበየ ደረጃ ካብ ቤዚክ ማለት እዩ ክንዓብየሉ ንኽእል ፕሮግራም ንዳሉ ስለ ዘለና እዩ ማለት እዩ እቲ ፕሮግራም እንታይ እዩ ብዙሓት ሰባት ኣብ ዝተፈላለየ ኣጋጣሚ ማለት እዩ ከም ሓበሻ ኣብዚ ሕጂ እዋን ማዕረቶም መንእሰያት ኣብዚ ቀዳማይ ዓለም ዝበሃል በዓል ኣሜሪካ ካናዳ ቻይና ኣብዘን ዓብየን ኣለዋ ዝበሃል ሃገራት ዝርከቡ መንእሰያት ክንጎይ ንኽእል ኢና ክንህፍትም ንኽእል ኢና ክንዓቢ ንኽእል ኢና ክንሓስብ ንኽእል ኢና ክንዋደር ንኽእል ኢና ኣብ ዝብል ኣርእስቲ ክለዓል ከሎ ያ ብዙሕ ሰብ እቲ ሪያሊቲ ኣይቅበሉን እዩ ማለት እዩ ሕጂ ኣብዚ ሕጂ እዋን ማለት እዩ እቲ ዝዓበየ ፀጋ ንዓና ንመንእሰያት ተዋሂብና ዘሎ ብፍላይ ከዓ እዚ ናይ ኣብዚ ጀነሬሽን እዚ ምንባብን መፅሓፍን ንዝኽእል ሰብ ተዋሂብዎ ዘሎ ፀጋ እንታይ እዩ ኤአይ ፍሪ ነፃ መፅሓፍ እዩ ባክ ኣነ ዝከረኒ ኣብ ግዜ ትምህርተይ ማለት እዩ ሓንቲ ዲክሽነሪ ሓንቲ ናይ 10,000 መዝገበ ቃላት ናይ እንግሊሽን ናይ ትግርኛን ዘለዋ ዲክሽነሪ ሙሉእ ክላስ ንጥቀመሉ ኣብ ዝነበርና እዋን ሓንቲ ዓባይ ፀጋ እያ ነራ ታ ዲክሽነሪ ሓንቲ ዲክሽነሪ ኣብ ሙሉእ ክላስ ማለት እዩ ሶ ኣብዚ ሕጂ እዋን ኤአይ ክሪኦ ከለኹ ኤክስትሪምሊ ሓደ ዓብይ ፀጋ ዓብይ ምዕራፊ ማለት እዩ እዚ ከዓ ብመልክዕ ፍልጠት ምስ ዝኾና ኣብዚ ዓለም ኣብ ዕብየት ዘለዋ ሃገራት ማዕረግ ክገብረና ዝኽእል ምዕባለ ኢና በፂሕና ዘለና ማለት እዩ ሶ እዚ እንድሕር ዳኣ ተኮይኑ እቲ ተሪፉ ዘሎ ናትና ምፅዓር ጥራይ እዩ ናትና ምእማን ጥራይ እዩ ናትና ማይንድ ሴት ምቕያር እዩ ናትና ኣተሓሳስባ እቲ ናትና ፓራዳይም ሽፍት ጥራይ እዩ ምቕያር ዘድልየና ማለት እዩ ሕጂ እዚ እንድሕር ዳኣ ተኮይኑ ሓደ ሰብ ኣብዚ ሕጂ እዋን እንድሕር ዳኣ $0 ተልይዎ ካብ $0 ተበጊሱ ናብቲ ንሱ ዝደልዮ ዕላማ ክበፅሕ ይኽእል እዩ ዝብል ፅኑዕ መርገፂ እምነት ኣለኒ ንዓይ እዚ ንምግባር ከዓ ኣብ 2026 ስቴፕ ባይ ስቴፕ ማለት እዩ ናይ መጀመርያ $10 ናትኩም ከመይ ጌርኩም ትሰርሑ መጀመርያ $10 ከመይ ጌርካ ትሰርሕ ካብ ዝብል ክሳብ ከመይ ጌርካ $1 ሚልዮን ክሰርሕ ትኽእል ወይ ከዓ ናይ $1 ሚልዮን ማይንድ ሴት ከመይ ጌርካ ትጥሪ ከመይ ጌርካ ካብ 0 ደረጃ ጀሚርካ ክሳብ ኣብቲ ዝለዓለ ደረጃ ትኸይድ ዝብል ትምህርቲ ኣብ ሪያሊቲ ዲፐንድ ዝገበረ ዘቕርበልኩም ክኸውን እዩ ማለት እዩ ሶ እዚ መደብ እዚ ኣብዚ ናይ ቶቶ ትሬድስ ኣብዚ ብዛዕባ ትሬዲንግ ብዛዕባ ስትራቴጂ ንመሃረሉ ቻነል ዘይ ክኸውን ይኽእል እዩ ኣበይ ክኸውን ኣብዛ ኣይ ቲንክ ፈልጥዋ ትኾኑ ኢኹም መብዛሕትኹም ኣብዛ ቻነል እዚኣ እዩ ክኸውን ኣብዛ ናይ ሚሊ ቶቶ ትብል ዘላ ቻነል ማለት እዩ ክኸውን ትናትና መደብ ማለት እዩ ሶ ኣብዛ ቻነል እዚኣ ካብ $10 ተበጊስካ ናይ መጀመርያ $10 ናትካስ ከመይ ጌርካ ትሰርሕ ካብ ዝብል
تبقيسنا كسب كم يقدر كان يمجمع أنا كحد $1,000,000 كسرح تخيل زبل أب reality سمركوسة تخاط على تمرتي زرقة حالكم كهونيو and بزعبان long term بزعبان long term which is مس كيدي أب كيدي أو عبيت زبال مدب نقرب لها channel كتوني عملتيو and أبزنا توتو تريدز كا بزعبان trading بزعبان ناتي entry بزعبان ناتي backtest strategy لحاز تمرتات زغرب لكم كهوني مالتيو so ندحر دا تساعدت رقيبنا أبزناي توتو تريدز لايف كسروح مفتنا مالتيو زي كوين جن زيادة ناي مودعتا ناي لايف ناي كلام لايف يعطون مالتيو okay let's back سلازي توتو تريدز بزي كلتا channel زراهم كلتا channel سران شديشن وطينا يزلنا نزي مسل مالتيو and yeah is زيادة عن التكبار إذا أمن أبتي تكبار كا أبتي أكشن مالتيو أبتي أكشن بكيدنا بكلتيو بس channel تساعد في نتناتكم الرجاس جن كدليكم من عهاتكم تبتكاتون زلهم مالتيو زعباتي أكايدا زعباتنا يتي give away sorry بزع أبزي give away comment برالو I hope so نقولوا هاتكم give away لو مخبص حكم guys يا كابكو ترى يوصايو أنا كليك ترى أزجبره إذا أنت بس هاتكم بتعمي أنا عيد دسبلني بتعمي extremely بايزوي دسبلني مالتيو سدلهم أبترايت جزء يزوج صاحب مبزعته جزء توم give away يدوس صاحب سبعة مالتيو so let's back سلزي أب كنتش عسران شدشتن يا ناب تزلع على قصنا تي ننوي حجزي بفترة من فارك نجمبرينا هنبررنا هنبلغ أنا هنا كنجمبروينا مالتيو so yeah بفترة كنبررنا فترة وسيخنا we gonna fly higher and faster okay كابزي نملس نابناتنا سلماتن حطون ملسن كنمسينا مالتي فرق رايت غزيناتنا ابو نخنطفو تمديب زلو مالتي so حجي اندحر دا حطو تحاليكم اب كومنت كتقدفوا ليو اب لايف مالتي اوكي حطو تليكم مالتنا موداتا لايف كلاسينا نكايد لنا مالتيو سو بزعبات تريدينج تتححزو ندار حطت لكم اوبنلي كتعالتو تخوليكم لهم مالتيو ان بستغال المتن كابناتي تمكرو كاب زنببكو كاب كالوت عبيت ممهران تمركيسخا كملسولكم كفتنيا مالتيو حدا نجر كراغاغصلكم زدلي نجر أنا نويح جزء خوينيو جج كابز جبر نزوغ نسب كابز فر تجاجيلو صبغالو حمقالو دبال نجر نويح جزء خوينيو كم تريدر ونسخاتكم فيل تجوروا ياهم هذا خبط ناي تريدر ماتشوريتي نتاعيو شبات بلاي ما يتجبرني خان جج يتجبرني خان ناتوم نشتين عبن يلكا مازازنو اللي كونن and yeah so judge دبال نجر يلن just openly كتعطي تقوليهم openly ولا basic كون خليو advanced حتى كون خليو just no judgment okay feel free open كون كبتاعي حتى مالتيهم okay so انتاينا خنقبر حطاتنا تكون copy paste خنقورينا Toto trades get up to
Okay. So, okay. نابناتكم حطات المسجينة. So, هجي ቅድሚ ሕቶም ጅምባርና ማለት እዩ ሓደ ናይ ጊቭ ኣዌይ መደብ ከነካይድና which is ሓደ ሰብ ክንመርፅ ኢና ደንድሕሪኡ ናብ ሕቶ ክንመፅ ኢና because ክልተ ሰባት እዮም ተዓወቱ ኮኑ ሎሚ ስለዚ ሓደ ክንመርፅ ኢና ደን ሓደ ተዓዋታይ ከዓ ኣብ መወዳእታ ክንመርፆ ኢና ማለት እዩ okay because እቲ ግዜ ድሓር ከይሓፅርና መታን ትሕትታት ናትኩም ከዓ እንዳሓትትኩም ማለት እዩ ኣብ ላይፍ ቻት ዝኾነ መፅሓፍ ኣይድልየኩም ናብዚ ሕጂ እዋን because ናትና ናይ ጊቭ ኣዌይ already ኣብ ዝሓለፈ ላይፍ ናትና ኮመንት መፅሓፍ ምዃኑ ገሊፀልኩም ነይረ so ናብ ጊቭ ኣዌይ ክንከይድ ኢና ማለት እዩ ሕጂ ኩሉሃትኩም ከም ትፈልጥዎ ጊቭ ኣዌይ ናትና ከመይ ይሰርሕ ጊቭ ኣዌይ ናትና ኣብዚ ናይ ኮመንት ፒከር ኣለና which is here ኮመንት ፒከር ኣለና እታ ኣብ ዝሓለፈ ታሻዓይ ክፋል ማለት እዩ ኣብ ቶቶ ትሬድስ ኣቲና እታ ቪድዮ ሊንክ ነምፅኢና which is here ኣብዚ ኣላ ማለት እዩ ሼር ክንብላ ኢና ኮፒ ኢልና ያለና ኮፒ ጌርና ናብታ ኮመንት ፒከር ክንከይድ ኢና which is here ማለት እዩ so ድሕሪኡ እታ ናትና ሊንክ ኣብዚኣ መፂና ፔስት ክንብላ ኢና and then filter duplicated users ትብለና ኣላ which is ዝተደጋገመ ኮመንት ተፅሒፉ ሓደ ሰብ ብሓንቲ ኣካውንት ገይሩ እንድሕር ዳ ዝተፈላለየ ቶቶ ትሬድስ ኢሉ እንድሕር ዳ ተፅሒፉ ሓንቲ እያ ትወስድ ማለት እዩ ካብኣተን ካልእ filter comment by words or hashtag ብለና ኣሎ ናትና ናይ ዝሓለፈ word እንታይ ነራ hashtag Toto trades VIP ያ ትብል ነራ ማለት እዩ so Toto trades VIP ኢልና ፅሒፍና ኣለና እንደን በዚ መሰረት ሰባት ምረፅልና ኮመንት ምረፅልና ክንብላ ኢና so መጀመርያ ኣብዚ get YouTube comment ክንብላ ኢና እጃም ትሪእዎ ዘለኹም 53 ኮመንት ብዝተፈላለዩ ሰባት ዝተፃሓፈ ኮመንት ኣለና ማለት እዩ 53 ኮመንት እጂ ካብዞም 53 ኮመንት which is 53 ኣካውንት ማለት እዩ ሓደ ያ ክትመርፅ ማለት እዩ እጂ I think here we are and ያላትና ከምዚ ክንገብራ ንኽእል ኢና ካብ ምልእቲ ክትረአ መታን perfect so ክሊክ ክገብራ ኢና ናብ ከባቢ 50 ሰከንድ ዝኣክል ክትሸኻኸርያ which is ክዘውርያ ማለት እዩ and then ድሕሪኡ ንሓደ ተዓዋቲ ክትመርፀልና እያ ማለት እዩ ናተይ ዝኾነ ኣነ ፓወር ብለይና just randomly እያ ክትመርፀልና ማለት እዩ ኣብዛ 50 ሰከንድ ግን ሓንቲ መልእኽቲ ተበኩም እየ ንሳ ሓደ ተዓዋታይ እንዳመረፀት ኣነ ከዓ ሓንቲ መልእኽቲ ተበኩም እየ ማለት እዩ especially ምስ ናይ
حدش عمت تتعيزي مالتي اوكي يا 1 2 3 واللغاتكم تساتفتي كومنت زجبركم مالتي بزعلفه صبو عدل and then yeah I think ممكن ستلن مثلا اوكي يا زغونا حساب لكم دي maybe زغونا حساب تليكم كمزي اوينا تبلو مالتي because دحر ايدالخنا نكيتبلو which is the best okay حطتات ناتكم دحر كنملش يا guys just كنجمبرينا مالتي so 1 2 3 so ابزاناي 5 سكند مالتي خبكم زدل ملأخت انتايا like اب هيوت for real مالتي اب هيوت اب بايتا زول حكي انتايو هافتا مخوان يتعلما هافتا مخوان يتعلما guys so هافتا مخوان نهافتا ممثال فلالي هافتا مخوان دحر دا تستوعلكم مبزعتهم بيليونرات بعد إيلون ماسك مارك زوكربيرغ بيل جيت دحر طريقهم like هافتام كمسؤول يكون زجليو because already نساتهم هافتاماتهم guys so up trading is like هافتام نغتمسلو or نخالو سبات هافتام مخانكم نغتريو يكونكم تمار زلهم مالتي so just wow تعوات مريساتنا مالتي so who is the winner oh my god the winner for today is at Yodit Brahana H3N. Congratulations. Kwagusek Yodit Malati. I think it's crazy guys. Congratulations. And Tamahrnate Kakayod Dahulkum Malati. Just Tatip Trahizwa. Abhiwat Haftam Mukhani Alama guys. And Haftam Mimsala Konen. Attraction Mishaba Konen. نسبات مسحاب يكونن سبات هفتام ينهبلنا يكونن who cares مجمريا سبات هفتام كنكونين على علاماتنا تندحر ترينجيرنا اي امنونا ني مالتي ان دحر هفتام مخوانا هفتام مخوانا مرايكا اگداس يكون so سبات هفتام دي خايلوم تحتم هفتام مخوانكا منغار اگداس يكون كندي ገንዘብ አለካ ባንክ አካውንት ካቴሎ ሙኻ እሁል ጥራይብል ከመልሶሎ ማለት እዩ because who cares at the end of the day ንስኻን ዕላማኻን ዳሃር ምስተዓወትካ ኻን ነፍስኻ ጥራይ ማለት እዩ so just the purpose the vision the goal the target is to be rich not to be a guru or just somebody who is pretending to be rich. So happy for you, Yodit. You are the winner for our first $50 giveaway. Yeah, let's back to our lesson now. It's crazy. I think Yodit comment together. Oh my god! And then Yodit naila comment together, la guys. Toto trades VIP ila and then ila ጽሒፋላ guys. Millie King ila ጽሒፋላ ማለት እዩ. But I believe thank you so much. But ካልእ ሰብ ካልእ ኣካል ፈጣሪ ብዓብዩ ማለት እዩ ኪንግ ኢለ ዝኣምናነ just ደሐጉሰን ነገር ስለዝኾነ ዝሕግዘኩም ዘለኹ guys ማለት or just ክምህር ዝፍትን ዘለኹ ማለት እዩ. And I hope so. ساعتكم تتغيركم that's what I want okay نابناتكم حطاتكم من لسينا حاجي يودي تعالى مسمرس كي تعافلا الله oh thanks I'm the winning okay congratulations again يودي by the way I believe الله انت بو
ابلايف سلنا طراي زي كونيتي جيف اوي تبل كومنتري انيرا so yeah Judith is here guys I know Judith I think بزح كزي بلايف ريالو المحجي يكون اب كومنت اب زيناتنا لايف صحف ريالو حطو حاتي ريالو مثلني اوكي so نعملاتكم حطات نكيدنا اوكي so crypto دو ويس فوركس صبوق تريد نختكبر كريبتو ديغا تريد كتقبر زلكا ويس فوركس ديغا تريد كتقبر زلكا حجي ابناتكا experience or let me check it yeah حجي نزا حتى زي أنا مملات مالتيو ابناتكا experience ابناتكا تمكرو depend يقبرين حجي بزعبا تمرت له دالخو خلاص أنا نتمناتي تمارو مالتيو بحافي شاقن asset classes and their characteristics بالأرئيس له asset classes crypto stock كالوت كون خليهم and ناتهم characteristic كالو طبيعات له مالتي so crypto لو ويس forex trading short term trading ديو long term trading اللي قاعد فلاليو مجمرة long term trading which is investment ديو جزء خايو مصباي مالتيو short term trading نتي fluctuation which is نتي ناي market لعل تحت مبال مجزان مشاتني forex جو كريبتو تيلنا حاجي زعبي ماركت ابز عالم من يندحراتينا forex ماركت اب كباب شو 10 تريليون زاكل ገንዘብيو معلتاوي دنقاساس مالتي زنقاساس ابت ماركت مالتي حجي ازي انتاي قبرو دحرداتيلنا حدا بزح ليكويديتي لو بزح تساتفت سلازلو ماركت بقليلو انتاي كونيو بقليلو مانيبوليت زغبر عينت ماركت يكون ماركت باي بي دي زنقاساس سبايلنا لامشلو سو ماركت اتخغبرو زلو يزغبر فوركس ماركت مالتي جن بزح تنقاساس يكون كم تفلتوس اب فوركس ماركت سناتي مي ماركت زنقاساس ليفري تتقيمنا اينا تريد نغبرو مالتي سو كم جنباري فوركس ماركت is better manipulative يكون manipulate زغبر يكون ماركت دنقت تحت يوردكان دنقت نابنات كاستبلو سايكايني تخغبرو زلو زغبر crypto market is better for long term investment نوفري صبقي short term اب معالتاوي ندحرا تريد كتغبرو تخونكا تمكرو يتليكا مالتي ندحرا تمكرو زياده تمكرو تدليبكا كريبتو تريد كتغبروخا صبق ادلي مالتي جن كاب فوركس ناب كريبتو تخيد يحايش كاب كريبتو ناب فوركس كام ممزا مالتي اي هوب امليتاتكم مالتي اوكي بزعبا بروكر فيديو صراحه لكم سو بزعبا بروكر زغونه ملس زي كبكم غولي حجي غنكا اب مدلاو الو حد بروكر ناب كبابي اي ثينك سوسن ገንዘብ እትየሉ ለሁ ዳጣ ቀዳስ ይሆነ ውሕድ ገንዘብ እትየሉ ዘለሁ غنكا ناب كبابي كلتا ورح زخون تريد زغبر كله بروكر الو ان حجي اب زحالفه تريد كيره تج صراحه هو ماسب which is ناب كبابي شح ايرو زخون ويزدرو غير له ان እቲ ፕሮሰስ ናተውን ሶፋር ተፈተኽዎ ኮይኑ ይስማዓኒ ጽቡቕ ፕሮሰስ አለው ان ብዛዕቦም አፕዴት ክገብረኩም ማለት እዩ ሙሉእ ትምህርቲ ወይ ከዓ ሙሉእ ቪድዮ ሰርሓልኩም ሶ እንታይ ክትገብሩ ዘለኩም just ኣብ ቻነል ምጽናሕ እንድሕር ዳ ሓደሽቲ ትሪእዎ ተለኹም ከዓ ነዚ ቻነል ሳብስክራይብ ጌርካ ምጽናሕ ይደልየኩም ማለት እዩ
اوكي سو ابزي حنتي حطو كاب ناتا ان كيو تبل اكونت علاتنا تحطو انت تبل ناب كبابي 9% زخونو تريدرات لوز يقبرو ايوم يخسرو ايوم سو what do you think يا تبل داي مسلك يا تبل مالتي honestly هجي انا كم تريدرات كل جزء كمحلال لكم زللي انفورميشن تاعيو هذا سب رياليتي استقبل خوم كلالو فاكت زبال نقرالو حقي استقبل سب خوم كلالو سو انتاي فاكت انت حرات لنا امنت اب قداماي كفلي كتماهرو كلهم كندي مماهرت نيرومكم نالبات تماهرتو اليوم اداز مار اب قداماي كفلي طراي كتماهرو كلهم سي كندي مماهرت نيرومكم كاب 30 كساب 80 يخون غير امناتين اب كبابي 60 80 نخون يرنا بحد خلاص and then كابزوم كلهم تماهرهم ساخات تماهرو which is كاب 60 80 زغون ديوم كاب 30 كساب 60 زغون تماهرو مالتيو كندي كاب اتوميوم مجمريا تمرت زودو طراي مالتيو and then تمرتي مسودو كندي كاب اتوميوم نتي نساتهم زدليو عينت تمرتي نخمهارو نخصنعو مالتيو لا دكتور زدل تخينو ناب ناي دكتور عودي زخيد جلسات تجديدو ميكانيكس مهارالو جلسات تجديدو ممهرناز مهارالو جلسات تجديدو وتادر زخونالو مالتي and then graduated غيرو حادثه بحد عودي بحد مويا graduated مس جبره دن دحريو كندي percent يو نعو دحقسو سراح دجنبر كندي percent يو بتي graduated زغبرلو ويكا بتي استمرقوا سراح تسرح بتعمل وحدي جايز بتعمل وحدي حدا قلت سبعة تيخا خطهم مجمريا جنبر كا سبعة الراغب اب هيوت عودكم كات الراغب مالتي وكا حقوس نابرا بسريت كات الراغب مالتي اب تريدينج 10% زغون سبعة سكسسفول من الباتون لعلي يخون غيري تقدري اتم مخنيات نتا ايو نمنتا ايو لعلي 9% زغونو لوزرز كونو كيلو اب تريدينج دحراتينا because اب تريدينج it's easy trader in خطبلسي نابرت انا trader in خبلسي easy just 10 second رايح دلين مالتي account خفت علني and then account مسكفتكو تا باي اند سيل تبل ملكت مطواط رايح دلين زلاكو حانت باي كقبرالو ويكا حانت سيل كقبرالو and then I'm a trader يعني مالتي and then قلت $10 يقتو يخسر I'm loser then so كله عودي نويح كزي يوصل كايو تمرتي يدلي كايو consistency يدلي كايو discipline يدلي كايو risk management يدلي كايو لعلو كله فلتات يدلي كايو حجي إذا كله هاي جبروا سبعة قلال سزغون تراي مالتي تا account مخفات and buy sale مقبر buy sale مسجبروا مخسر then losers يخونوا then كابتم 9% هذا سب يخون مالتي حجي that's why يو تقصري بزح عند حرة بزجبا عند حرة اتدللي امالي خا كمويا حسكايو تغيركا I think اتقصري كاب 10% لعلي كون قليل اتي حتى تاي كون يرو كابتوم بزجبا استمهارو التريدينج سي كندي percent يوم losers كندي percent يوم ك winners زغون عوتات زغون زبلت الزغول زعاش statics كنركب نخلينا زبل امنت لنا مالتي so I hope so ملي ساعات كون مالتي اوكي زي اكلتك زي حتى تزلا do you have a community group يعتبل ناي توتو تريدز public group على ناي ابزي لايف وون كدفولكم خلين لينك كدفولكم خلين اوكي كم يقرنا هنقدفولكم هنا let's go here sorry the link يسد على وين صنيحو but that much بزح غزي زوسد يكون second strain
በታ ናይ ሚሊ ቶቶ ትብል ቻነል ገድፈልኩም እየ ሊንክ ማለት እዩ So community ኣለናዩ ፐብሊክ ግሩፕ ኢንፎርሜሽን ሓፈሻዊ ዝኾነ ኢንፎርሜሽን ዝሰደሉ እንድሕር ተኮይኑ ኣብዚ ናይ ቶቶ ትሬድስ ፐብሊክ ግሩፕ ዝብል ምስታፍ ከኣሊ ማለት እዩ እንድሕር ደኣ ኣብ ናይ ትሬዲንግ ተማሂሮም እንደን ብሓደ ትሬድ ዝገብሩ ኮሚኒቲ ምሳይ ትሬድ ዝገብሩ ኮሚኒቲ ኮይኖም ከዓ ዝያዳ ንሕና ሓደ ሰብ ተማሂሩ ብፍልጠት እዩ ትሬድ ክገብሩ ዘለዎ ብዕላማ ብመደብ ትሬድ ክገብሩ ዘለዎ ዝብል እምነት ወይ ከዓ መርገፂ ዘለና እንደን ምስ ከምኡ ተተሓሒዙ ከዓ ኣለናዩ which is ፍልይ ዝበለ ካይዳ ዘለና which is ዝተፈላለዩ ዓይነት ናይ ሜንቶርሺፕ which is ናይ ትምህርቲ ፕሮግራም ኣለና ደናብኡ ፓርቲሲፔት ብምግባር ካብቶም ብትርዲ ትሬድ ዝገብሩ ኣባላት ብምዃን ምሳና ትሬድ ምግባር ካሊ ምስታፉ ንካሊ ማለት እዩ ሶ እንዳርዳ ሙሉ ኢንፎርሜሽን ተደልይኹም ምናልባት ንዓይ በቴሌግራም ክጽሑፍ ለይ ትኽእሉኹም ان بتليجرام ጥራይ ዘይኮነ ዳይሬክትሊ ውን ናተይ ማናጀር ክትረኽቡዋ ትኽእሉኹም ዲስከስ ክትገብሩ ትኽእሉኹም ብዛዕባ ዘሎ ኢንፎርሜሽን ዘሎ ዕድላት ኣይ ምናልባት ክትረኽቡ ትኽእሉኹም ኣብ መስመር ግን ተጽሒፍኩም ለይ ኣውቶማቲካሊ ናብ ናተይ ማናጀር ዝሕልፈኩም መሰጅ ይገድፈልኩም ናይ ኤአይ ተሓጋገዝ ስለውና ኣውቶማቲካሊ መሰጅ ይገድፈልኩም እዮም በቲ መሰጅ ጌርኩም ከዓ ናተይ ማናጀር ክትረኽቡዋ ትኽእሉኹም ዲስከስ ክትገብሩ ትኽእሉኹም ማለት እዩ I don't know why they are يتخدوكم هيك قالتن yeah so message ping يرولكم علىكم Toto Traders public group ያትብል and አቡ ኢንፎርሜሽን ክትረኽቡ ትኽእሉኹም ማለት እዩ okay then ክንምለስ ኢና that yeah okay every boy ትብል ኣነ ዝኣተኽዎ ትሬድ ሕቶ ማለት እዩ ኣነ ዝኣተኽዎ ትሬድ ነዊሕ ግዜ ይወስደኒ ናብ ናተይ ቲፕ ይኸይከደሲ ነዊሕ ግዜ ይወስደለይ ኣባይ ጥራይ ድዩ ይዝብል ዘሎ ማለት እዩ so it's fine because up trading ዝተፈላለዩ ዓይነት ትሬደራት እዮም ዘለዉ ሕጂ ገለ ትሬደራት
ንማዓልታት ዝጽበዩ ትሬደራት ኣለዉ ንዋራሓት ዝጽበዩ ትሬደራት ኣለዉ ንሰሙናት ዝጽበዩ ትሬደራት ኣለዉ ንሰዓታት ዝጽበዩ ትሬደራት ኣለዉ ንደቃይቕ ዝጽበዩ ትሬደራት እውን ኣለዉ ሕጂ መጀመርያ እንታይ ዓይነት ትሬደር ኢኻ ትብል ምፍላጥ ኣዝዩ ሓጋዚ እዩ ማለት እንታይ ዓይነት ትሬደር ኢኻ ንስኻ ወይ ከዓ እንታይ ዓይነት ተሳታፋይ ኢኻ ምፍላጥ ማለት እዩ and then ድሕሪኡ እንድሕር ደኣ እቲ ንስኻ ትሬድ ትገብሮ ዘለኻ ኣገባብ ንዓኻ ጌጋ ዝኾነ ውሳነ ክትውስን ድሕራ ዝዳፋፋእካ ትልዩ ንኣብነት ንስኻ ትሬድ ምስ ገበርካ ሓደ ሰዓት ኖርማሊ ክጽበት ትኽእል ኢኻ ኖርማሊ ሓደ ሰዓት ክጽበት ትኽእል ኢኻ ግን ከዓ ልዕሊ ሓደ ሰዓት ተወሲድካ ኦኬ ማርኬት ከይምለሰካ ትሓስብ ኣብ መንጎ ትወፅእ ስቶፕሎስ ተቕርብ ወይ ጌጋ ዝኾኑ ውሳነታት እንድሕር ትውስን ትኾንካ ኸ እንታይ ድሌካ ክልተ ነገራት ይድሌካ ሓደ እቲ ንስኻ አይደንቲቲ ናትካ ምቕያር ክትልካ እንታይ እቲ ናትካ መንነት ምቕያር ይድሌካ which is ሓደ ትሬድ ትገብረሉ ኣገባብ ምቕያር ትሬድ ትገብሮ ኣሰት ከዓ ምቕያር ይድሌካ እንታይ ዓይነት ማርኬት ኢኻ ትሬድ ትገብር ዘለኻ ክትቕይር ክትላለካ እዚ ሕጂ ኸ ምንታይ ዝመጽእ ባክቴስ ጌርካ ቅድሚ ትሬድ ምግባርካ ብሪያሊቲ ብዲሞን ኢኻ ቅድሚ ፍታንካ ባክቴስ ጌርካ ትፍትኑ ኣለካ ኣይናይ ማርኬት ይምሳኻ ዝኸይድ ምባል ምጽናዕ ይድሌካ ማለት እዩ ዝተረፈ ግን ጽቡቕ ተሳታፍነት ጽቡቕ ሕቶታት ኢኻ ትቕርብ ዘለኻ ደን ቀጽሎ ኣይብ ኣብዚ ዓለ ደረጃ ክሪአኩም ንኽእልኹ ማለት እዩ So Ethio animation ካብ ክሪፕቶ ናብ ፎሬክስ ካብ ምምጻእ ዝበልክዎ is fine ዝኾነ complicated ነገር ንምዃን ኣይኮነ ማለት ከም ጀምባሪ ብፎሬክስ ተጀምቢርካ ሕጂ ናብት ካብ ዘለኻዮ ደረጃ ፎሬክስ ተጀምቢርካ እንደና ኣብ ክሪፕቶ ክትከይድ which is long term investment ነኻ ዝተፈላለዩ ምክንያት ንክሪፕቶ ክትጥቀመሉ ይሓይሽ ኣብዚ ሕጂ ዋን ንሕራ ክሪፕቶ ትሬድ ትገብር ተለኻ ምኻ profitable تخونكا ستيل جنزب سرحت ليها is fine تقصلو تخليها مالتي جن كم جنباري كم حدش منفس كجبرين نزبل تخويني جن نجنبرت جن بفوركس كجنبور تمرات شيء مبالي مالتي تدعورين أب كريبتو مخاد مال جنبرت تخوينهم جن بكريبتو مجمارسي كبدو مخيلي مبالي بري ده الراب ده جوان كريبتو تريد تجبرت ليها جيجا الله حمالته هيكون اوكي مودات حانت حطوغ ملسي يا نعطي ماناجر حافظ لي حطات نيرن كاب سبات دولنا لمسا I think ازين حاجستي كونات لزخلا يا نبعتن كحلفوكم على لني guys here and okay Okay, I think yeah, unfortunately save I تجبر عن زلا زي كمس عن يروون مالتي but كاب تيليجرام كنا مسألنا خلينا جازجنا قدس في نت بخوينا نسز رقب كوني شركة قبلكم دليز الله مالتي okay so تقدمي تحطوا أنت أتبل first of all thank you for this chance نزعد لسزاب كان يمسكن يعتبر مالتي أنا بزح كورس علو بزحات ممهاران ونالو استفلالي منشتات ونالو على يوتيوب
ሕጂ ካበናይ መምህር ካበናይ ኮርስ ካበናይ ትምህርቲ ወይ ከዓ ቤት ትምህርቲ ተማሃርኩ እዩ ዝሓሸ ዝኸውን ብያ ትብል ተሓቶ ማለት እዩ ሶ ነዚኣ ሲምፕሊ ገርና ኣቕልል ቢልና ክንገልፃ ተኮይና ኣብ ትሬዲንግ ባይ ዘ ዌይ ብዙሓት ሰባት ኮለል ዝብሉ ነዊሕ ግዜ ዝወስደሎም እቲ ምክንያት እንታይ እዩ እንድሕር ዳተልኩምኒ ናቶም ናይ ፍልጠት ምንጪ ፅቡቅ ገይሮም ኣለልዮም ስለ ዘይፈልጡ እዩ ወይ እውን ሰባት ኣብ ሂወት ንኽዕወቱ ነዊሕ ግዜ ዝወስደሎም እንታይነት ናቶም ነብሶም ንምርካብ ነዊሕ ግዜ ዝወስደሎም እንታይ እዩ ናቶም ምንጪ መኽሪ ወይ እውን ምንጪ ዕብየት ናቶም ወይ እውን ምንጪ ፍልጠት ናቶም ዘይምፍላጥ እዩ ማለት እዩ ካብ መን ትመሃር ኣለኻ ምፍላጥ ኣዝዩ ኣገዳሲ እዩ ማለት እዩ ሶ ሕጂ ኮርስ ካብ ዩቲዩብ ክትመሃር ትኽእል ኢኻ ኣብ ዝተፈላለየ ምንጭታት ክትመሃር ትኽእል ኢኻ ስፔሻሊ ብዙ ሕጂ እዋን ብዙሕ ግዜ ነግረኩም እየ ኣብ ዩቲዩብ ቱ ማች ኢንፎርሜሽን ዘሎ ቅድሚ ሕጂ ኢንፎርሜሽን ዘይነበረ ጋይስ ቅድሚ ሕጂ ዝንበብ መፅሓፍ ዘይነበረና ማለት እዩ ኣብዚ ሕጂ እዋን ግን እንታይ ኮይኑ ዘሎ ሰባት ኣብ ዩቲዩብ ገንዘብ ንኽሰርሑ ክብሉ ዘሎን ዘየሎን ኢንፎርሜሽን ብምፅዓን ዓቐኑ ዝሓለፈ ትምህርቲ እዩ ኮይኑ ዘሎ ገሊኡ ጋርቤጅ እዩ ገሊኡ ጓሓፍ ትምህርቲ እዩ ገሊኡ ከዓ ዝሰርሕ ትምህርቲ እዩ ማለት እዩ ሶ ናትካ ናይ ፍልጠት ምንጪ ምልላይ ኣዝዩ ኣገዳሲ እዩ እዚኻ ካብ ምንታይ ኢኻ ብኸመይ ኢኻ ትፈልጦ ትኽእል ዝብልካ መፅናዕቲ ክትገብር ትኽእል ኣለካ ብዝተኻለ መጠን መፅናዕቲ ክትገብር ኣለካ ድሕረ ባይታ ናቶም ከተንብብ ኣለካ መፃፅዓ ናቶም ከተንብብ ኣለካ ናይቶም ንስኻ ፍልጠት ትወስደሎም ዘለኻ ሰባት ማለት እዩ ትም ኢሉ ሓደ ሰብ ገንዘብ ስለ ዘለዎ መፅኡ እንድሕር ደኣ ኣነ ብትሬዲንግ ሚሊዮነር ኮይኑ ኢልካ እንድሕር ደኣ ካብኡ ትመሃር ተለኻ ምናልባት ኣብ ጌጋ መንገዲ ክትንዱ ትኽእል ኢኻ እቲ ሰብ ቅድሚ ሕጂ ኣበይ ነይሩ ካበይ መፅኡ ማለት እዩ እንታይ ይሰርሕ ነይሩ ዝብል ምፅናዕ የገድሰካ ማለት እዩ ሶ እንደን እቲ ናቱ ዝበካ ፍልጠት ከዓ ቫሪፋይድ ምዃኑ ከዓ መፅናዕቲ ምግባር ከድለይካ እዩ ማለት ሶ ያ ኣይ ቲንክ ቱ ማች ኮርስ ቱ ማች ኢንፎርሜሽን ዘሎ ኣነ ብወገነይ ኣይ ቲንክ ብገዛእ ነብስኹም መፅናዕቲ ትገብሩ ጋይስ መፅናዕቲ ትገብሩ እንደን ካብኡ ተበጊስካ እቲ ክትወስዶ ዘለካ ካብ መን ትመሃር ፍላጥ ክቐለልኩም ይኽእል እዩ ዝብል እምነት ኣለኒ ማለት እዩ እቲ ንስኻ ክትኮኖ ትደሊ ተዘይኮይኑ ግን ከተወግዶ ክትኽእል ኣለካ ሓንቲ ምኽሪ ክበኩም ዝኽእል እቲ ንስኻ ፍልጠት ትወስደሉ ዘለኻ ሰብ ወይ እውን ሮል ሞዴል ጌርካዮ ዘለኻ ሰብ ንስኻ ፅባሕ ንጎ ክትኮኖ ትደሊ ዓይነት ሰብ ድዩ ኣይኮነን ምፍላጥ ኣገዳሲ እዩ ገለ ሰባት እንታይ ይብሉ ካብ ሕማቃት ሰባት እውን ኮ ምኽሪ ትወስድ ትኽእል ኢኻ ይብሉኻ ካብ ዝወደቑ ሰባት ኮ ምኽሪ ትወስድ ትኽእል ኢኻ ይብሉኻ የስ ወዲቖም እዞም ሰባት ካብ ዝወደቑ ኢኮምካ ትወስድ ወዲቖም ካብ ዝተስኡ ሰባት ነቲ ናቶም ውድቀት ከተንብቦ ትኽእል ኢኻ ኦልሬዲ ካብ ዝወደቑ ሰባት ግን ምክንያት መውደቂ ናቶም ስለ ዘይፈለጡ እዮም እዞም ሰባት እዚኦም ክትስኡ ዘይከኣሉ ካብ ሓደ ምክንያት መውደቑ ዘይፈልጥ ሰብ ምዃ ክትስእ ዘይከኣለ ሰብ ከመይ ጌርካ ኢኻ ትመሃር ትኽእል ማለት እዩ ካብ ሓደ ወዲቑ ዝተስእ ሰብ ነቲ ናቱ ውድቀት ከተንብቦ ትኽእል ኢኻ ማለት እዩ ወይ ከዓ ክትመሃረሉ ትኽእል ኢኻ ለዚ ፅባሕ ንጎ እቲ ንስኻትኩም ክትኮንዎ ዘይትደልዩ ዓይነት ሰብ እንድሕር ዳኣ ተኮይኑ እቲ ትምህርቲ ትወስዱ ተለኹም ካብ ተመክሮ ናተይ ክሳብ ኣብዚ ሕጂ እዋን ካብ ዘለኒ ብስለት ወይ ከዓ ናይ ፍልጠት ደረጃ ኣነ እቲ ክኾነ ዝደሊ ሰብ እየ ካብኡ ትምህርቲ ዝወስድ ወይ ከዓ ናተይ ሜንቶር ዝገብሮ ኣነ ኣይ ሮል ሞዴል ኣለኒ ሜንቶር ኣለኒ ማለት እዩ ሂወተይ I think እሱ ክኸውን ስለ ዝደለ ኢኻ ንዕኡ ፈሎው ዝገብሮ ዝብል እምነት ኣለኒ ማለት እዩ Okay, so guys, ስለዚህ ነበረና የትምህርት ጊዜ ነዚህ መስል ናይ ሞዳታ ታናትና ጊቭ አዌይ ከነካይድና and then መደብና ክንዓፅሚና ማለት እዩ Okay, so next winner ክንመርጽ ኢና next winner ክንመርጽ ኢና ማለት እዩ here so
ናይ ቀዳማይ ዊነር ናትና ኣለና ኣብዚ ሕጂ ኸ እንታይ ኢና ክንብላ ፒክ ኒው ዊነር ኢና ክንብላ ማለት እዩ ስለዚ ዮዲት ክደግም ኣይትኽእልና ባት ካልእ ዊነር ክትመርፀልና እያ ማለት እዩ ኦኬ ስለዚ ነዚኣ ክነሽከርክራ ኢና then ተሽከርኪራ ዝሃበትና ውፅኢት ከዓ ናትና ዊነር ክኸውን እዩ ማለት እዩ okay so ሕጂ ግን ኣነ ክፍትና ኢለ ማለት እዩ pick new winner ክብላይ እንዳራት ተሽከርኪራ ይትኸውን ያን ኦኬ because ተሰርሕ ላይ ተሰርሕና አይፈልጥን ኣበይ ከም ጥውቃ አይፈልጥን ካብዛ ዘላታ receipt entire receipt interest ክብላው ንኽእል I think receipt ተልና ትመልሰልና ያ so መሊሳት እንዳላ ሕጂ ክሊክ ተገርናያ ክትሰርሓልና ትኽእል ያ ማለት እዩ and 50 ሰከንድ ክዘውርያ እንደን ኣነ ከዓ ናትና ናይ $50 ተዓዋታይ እንዳመረጽና ሓንቲ ኢንፎርሜሽን ካልፈልኩም እየ ማለት እዩ so እዛ ኢንፎርሜሽን እዚኣ እንታይ እያ ትብል ኣብ 2026 ዓብይ መደብ ሓበራዊ ዕብየት ከነመዝግበሉ ንኽእል መደባት ኣዳሊና ኣለና ማለት እዩ ገለ ካብኣቶም ንዝተወሰኑ ሰባት ናይ ትሬዲንግ ስልጠና ናይ ትሬዲንግ ሜንቶርሺፕ ንህቢና ማለት እዩ ናብዚ ክሳተፉ እንድሕር ተደሊኹም ብናተይ ቲም ብናተይ ማናጀር ናተይ ናይ ትሬዲንግ ቲም ማለት እዩ ዝተዳለወ ትምህርቲ ኣለና ኣነ ከዓ ፐርሰናሊ ኣብኡ ከም ሜንቶር ኮይነ ሳተፍ ማለት እዩ so እንድሕር ክሳተፉ ተደሊኹም ዝተፈላለየ ዓለም ትነብሩ ትሬደራት I think ክትፅሕፉልና ትኽእሉ ኢኹም ዳይሬክትሊ ንዓይ ክትረኽቡን ትኽእሉ ኢኹም ወይ እውን ናተይ ማናጀር ክትረኽብዋ ትኽእሉ ኢኹም so በዚህ አጋጣሚ በመህያት ሓድሽ ዓመት ዲስካውንት ክህልወና እዩ ስለዚ ብዝተኻለኩም መጠን ቅድሚ እዚ ዲስካውንት ሙዱ ንሕራት ተፅሒፍኩምልና and we ካብ ዛዕባቲ ተዳልዩ ዘሎ ዕድላት ተዳልዩ ዘሎ ናይ ትምህርቲ opportunities እንድሕር ሓበሬታ ክትረኽቡ ተደሊኹም ብውሽጢ ክፅሕፉልና ትኽእሉ ኢኹም ማለት እዩ ወይ እውን ብቴሌግራም ዝሓፍ ይከኣል እዩ ቴሌግራም ተመራፂ ወይ ከዓ ብዋትሳፕ thank you so I know screen ተሓቢኡ ከም ዘሎ ማለት እዩ yeah መን ክኸውን ይኽእል ካብዞም winners ማለት እዩ by the way ኣብዚ ተሳቲፎም ዘለዉ ገለ ኮመንት እንድሕር ተሪና @UL ዝብል ናትና guys a lot of people are here ተዓዋታይ the winner for our second giveaway is Bruch have to Atzbaha is the winner and congratulations Bruch have to Atzbaha ጓዓጎሰ ካን $50 ተሸላሚ ናይ ዝምሸጥኩም ካለኻ ማለት እዩ or ኮን ኩለኽ ማለት እዩ I think ብሩኽ ናይ ወድ ተባዕታይ ስሚ ማለት እዩ so congratulations እስኪ ብሩኽ ኣብዚ መደብ ተልዩ ክንሪኦ ማለት እዩ ኣብዚ መደብ ተልዩ ብሩኽ እስኪ ኣብዚ መደብ እንተሃሊኻ እስኪ I'm here ኢልካ ጽሓፈልና ወይ ኣለኹ ብዚ ኢልካ ጽሓፈልና ማለት እዩ congratulations by the way So guys the winner Bruch have to Atzbaha is bil ማለት እዩ እንድሕር እዛ ቪድዮ ትሪኣ ተሊኻ ኣብ ኮመንት ክጽሕፈለይ ትኽእል ኢኻ ኩላኻትኩም ዮዲት ዊን ተመሳሳሊ ማለት እዩ ኣብ ኮመንት ብተመሳሳሊ ዩዘር ኔም ተመሳሳሊ ኣካውንት ማለት እዩ ጽሕፉለይ ትኽእሉ ኢኹም ብቴሌግራም ከዓ ኣነ ተዓዊተ ነይረ ኢልኩም ክጽሕፉለይ ትኽእሉ ኢኹም እንድሕር ሓደ ተዓዋታይ ተዘይጽሒፍለይካ ጋይስ ኣብ ቴሌግራም كحبروكم اب تيليجرام دحردا ገንዘብ ተሰደሎም ኢላ ጽሕፈልኩም እንድሕር ተዘይተሳቲፎም ካ ኣብ ቴሌግራም
ጊቭ ኣዌይ ከነካይድና ናይ $50 ማለት እዩ እንድሕር ዝኾነ ሰብ ተዘይፅሒፍለይ ማለት እዩ I think okay yeah so ብሩኽ ኣለኹ ይብላ ኣሎ ኣብ ላይፍ ኣሎ ማለት እዩ so congratulation ብሩኽ and ብውሽጢ ክፅዕፈለይ ትኽእል ኢኻ so guys ስለዝነበረና ግዜ ይመስግን and ኣብ ዝሓለፈ 9 ክፋላት ናብ ከባቢ 2 ወርሕን 2 ቀንን ዝኸውን ኢና ናይ ላይፍ ብተኸታታሊ መደብ ከነካይድ ፀኒሕና so consistently ብዘይ ምቁራፅ ክትከታተሉና ክትመሃሩ ስለ ዝፀናሕኹም ኣብ ልዕሊኹም ዘለኒ ክብረት ኣብ ልዕሊኹም ዘለኒ ሓበን ክገልፀልኩም ፈቱ ማለት እዩ so ኣብ ቀፃሊ I hope so ብኻልእ መደብ ብኻልእ ትሕዝቶ ብዛዕበየ መልክዑ ብዛዕበየ ጊቭ ኣዌይ ክንምለስ ንኸውንና ማለት እዩ so ደጊመ ስለ ዝነበረና ግዜ ኣዝየ መስግን ኣብ ቀፃሊ ብኻልእ መደብ ክሳብ ንራኸብ ሰናይ ወሰናይ ምሳኻትኩም ደጊመ ርሑስ ሓድሽ ዓመተ ሰላምን ዓመተ ዕብየትን ዓመተ ገንዘብን ራህዋን ፍቕርን ግበረልና ማለት እዩ ይቐኒለይ የመስግን